እግዚአብሔር አምላክ ይመስገን ሎሚ ጎይታ ፈቃዱ ኮይኑ ድማ ሓቢርና ቃል አምላክ ክንካፈሊና በብ ዘለኹሞ ግን እግዚአብሔር ንነፍስ ወከፍና ወራሲ ገይሩና እዩሞ እግዚአብሔር አምላክ ዝተመስገነ ይኹን ስለዚ ወራሲ እምነት አብርሃም ኢኻ በሉለይ ንነፍስ ወከፍና ወራሲ እምነት አብርሃም ኢኻ ሎሚ ሓቢርና እንሪኦ ነገር እግዚአብሔር ወራሲ ክገብረና ከውርሰና ዝደለየ ነገር አሎ አንተ ወይ ሓፍተይ ምስክር ነራ እግዚአብሔር ብዙሓት ሰባት ካብ ስራሕ ክወፁ ከለው ጓለይ ግን ካብ ስራሕ ኣይወፀትን እግዚአብሔር አምላክ ይባረክ በረኸት አብርሃም እንድሕር ስዒቡካ ተአምራት እዩ ዝኸውን ኣብ ቤትካ ተአምራት እዩ ዝኸውን ኣብ ናብራኻ ኩሉ ተአምራት እዩ ዝኸውን ሓደ ግዜ ዝመፁ ምስክርነታት ምስቲ ዝተዳለወ ቃል ክጋጠም ከሎ መንፈስ ቅዱስ ኮንፈርም ይዝገብረልካ እሞ እግዚአብሔር አምላክ ይመስገን ዝተዘመረ መዝሙር ዝሓስብዎ ቃል እዩ ዝተመስከረ ምስክርነት ከምኡ ድማ ነቲ ቃል ዘራጉዶ ስለዝኾነ ስሙ ብሩኽ ይኹን ኣብ ገላትያ ምዕራፍ 3 ፍቅዲ 9 ከምዚ ይብል እምበኣርስ እቶም ካብ እምነት ዘበሉ ምስ አብርሃም ምእንቲ ምስቲ አማኒ ክባረኹ እዮም እግዚአብሔር አምላክ ይባረክ ምስቲ አማኒ ክባረኹ እዮም በልዎ ምስ አብርሃም ክትባረኽ ኢኻ ምስ አብርሃም ክትባረኽ ኢኺ ምክንያቱም ምስ መን እዩ ዝብል ዘሎ ገላትያ 3:9 እምበኣርስ እቶም ካብ እምነት ዘበሉ እዩ ዝብል ካብ እምነት ብክርስቶስ ኢየሱስ ዝኣመኑ ናይ እምነት ዝኾኑ ሰባት ብክርስቶስ ኢየሱስ ዝኣመኑ ዘበሉ ኩሎም ምስ አብርሃም ምስ መን ምስቲ እንታይ ዝገበረ አማኒ በቃ ምስቲ አማኒ ብናይ እምነት አብርሃም ምስቲ አማንስ እንታይ ክኾኑ እዮም ይብለና ኣሎ ክባረኹ እዮም ስለዚ ምስቲ አማኒ አብርሃም ምስኡ ክትባረኽ ኢኻ እዚ ቃል እዚ ናብ ውሽጥኻ ከኣቱ ናብ ውሽጠይ ከኣቱ ኣብ ሂወተይ ከወሃህዶ እንድሕር ደኣ ኮይነ ብርግፅ ቅንዕ ኢልካ ክትከይድ ናይ እግዚአብሔር ነገር ኣብ ውሽጥኻ ክርአ ኣብቲ ጽልዮ ጸሎት ውጽኢታዊ በዓል ሞገስ ክትከውን አብርሃም ኣብ ዝኸዶ በዓል ሞገስ እዩ ነይሩ አብርሃም ኣብ ዝኣተዎ ነገር ኩሉ ይሰልጦ እዩ ነይሩ አብርሃም ኣብ ልዕሊ ጸላእቱ ኩሉ ግዜ ዕውት እዩ ነይሩ ንምንታይ እንድሕር ኢልና በረኸት እግዚአብሔር ኣብ ልዕሊኡ ስለ ዝነበረ ንሱ ስለ ዝኣመነ አሚኑ ምስ እግዚአብሔር ዝተተሓሓዘ ስለ ዝነበረ ሎሚ ይብለካ ኣለኹ ሎሚ ይብለክ ኣለኹ ንስኺ አማኒት ኢኺ ስለዚ ስለ ዝኣመንክ ድማ እንታይ ዝብለና ምስቲ አማኒ ምስቲ አማንስ እንታይ ክኾኑ እዮም ዝብል ዘሎ ክባረኹ እዮም ምስ አብርሃም ክትባረኽ ኢኻ በረኸት አብርሃም ክበሃል ከሎ ቀሊል በረኸት ኣይኮነን ግን አብርሃም ዝኣመኖ እምነትሲ ብክርስቶስ ኢየሱስ ገይሩስ በቲ ዘርኢ መፂኡስ ንዓኻ ኮነካ እሞ ንስኻ ድማ በዓል በረኸት ትኸውን እዚ ፍልጠት እዚ እንድሕር ደኣ ዘይብልና ኮይኑ እቲ ነገርቲ እንዳሃለወ ገኒዘን ኣይንገብሮን ኢና ወይ ከዓ ኣይነስተማቕሮን ኢና ኣብ ናብራና ኣብ ሂወትና ኣብ ዕለታዊ ናብራና እንድሕር ደኣ ክነስተማቕሮ ኮይንና እቲ ቃል ኣብ ሂወትና ክወሃሃድ ኣለዎ ስለዚ እንታይ እዩ እንድሕር ኢልና ከምቲ አብርሃም ምስቲ አማንሲ እንታይ ክኸውን ኣለኒ ክባረኽ ኣለኒ ኣብ ሓዳረይ ኣብ ደቀይ ኣብ ገዛይ ኣብ ቤተይ ኣብ መነባብሮይ ኩሉ ከምቲ አብርሃም ዝኾኖ ከምኡ እዩ ዝኸውን ኢልና እግዚአብሔር በዚ በረኸት እዚ ኢና ክንርኢ እግዚአብሔር አምላክ ዝተመስገነ ይኹን እንታይ ኢሉ ኣብ ሉቃስ ምዕራፍ 13 ዘሎ ቃል ከንብበልኩም እየ ካብ 10 ጀሚረ እየ ከንብቦ ስጋዕ 16 ዘሎ እንታይ ይብል ብሰንበት ይብል ሉቃስ ምዕራፍ 13 ካብ ፍቅዲ 10 ስጋዕ 16 ዘሎ ከንብበልኩም ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ እነሆ ኣብኣ ካብ 18 ዓመት ሒዙ መንፈስ ድኻም ዝነበራ ሰበይቲ ነበረት ንሳ ከዓ ጎቢጣ ነበረት ክትቀንዕ ከቶ ኣይተኻእላን ኢየሱስ ምስ ረኣያ ፀዊዑ ኣቲ ሰበይቲ ካብ ሕማምኪ ተፈቲሕኪ ኣለኺ በላ እንታይ ኢልዋ ካብ ሕማምኪ ተፈቲሕኪ ኣለኺ በላ ኢዱ ኣንበረላ ብኡ ቀንዐት ንኣምላኽ እውን ኣመስገነቶ እቲ መራሒ ቤት ጸሎት ከዓ ኢየሱስ ብሰንበት ስለ ዘሕወየ ኮርዩ ነቶም ህዝቢ ክዕየ የለን ዝግባእ 6 መዓልቲ ኣለዋኩም እምበርከ በኣታተን መጪኩም ተፈወሱ እምበር ብመዓልቲ ሰንበትሲ ኣይኮነን
ኢሉ መለሰሎም ጎይታ ግና ኣታ ግቡዝ ካባኻትኩም ከ ኩሉ ሰብዶ ብዕራዩ ወይስ ኣድጉ ብሰንበት ካብ ማእሰሩ ኣይፈትሖን እዩ ከስትዮስ የውርዶ ዶ ይኮነን እኖ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል አብርሃም ከ እዚኣ 18 ዓመት ሒዙ ሰይጣን ዝኣሰራ እንታይ ጓል አብርሃም ከ ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባእን እዩ ኢሉ መለሰሉ እግዚአብሔር አምላክ ይባረክ ኣብዚ ቃል እዚ እንሪኦ መቸም ሓደ ግዜ ሰባት እንድሕር ኣእምሮኦም ተደፊኑ ካብ ክብሪ ሰብ ክብሪ እንስሳ እዮም ዝሪኡ ዝገርም እዩ ግን እንታይ እዩ ዝኸውን ዘሎ ጎይታ ኢየሱስ ክርስቶስ ምስ መፀ እዛ ሰበይቲ እዚኣ ን18 ዓመት እዩ ሕጂ እንታይ እዩ ከዓ መንፈስ ድኻም እዩ እዚ መንፈስ ድኻም እዚ ከዓ ኣጎቢጥዋ እዩ ስለ ዘጎበጣ ከዓ እንታ ክትከውን ኣይከኣለትን ቅንዕ ኢላ ክትከይድ ኣይከኣለትን ሎሚ ብክርስቶስ ኢየሱስ እንዛረቦ ቃል ኣሎ በቲ ቃልቲ ኣሚንና ክንነብር ብዘይ ምኽኣልና ነቲ ቃልቲ ሒዝና ቅንዕ ኣቢሉ ከኺደና ዝኽእል ኣብ ልዕሊ ፀላእትና እቲ ቃል ኣብ ህይወትና ምስ ተዋሃሃደ እዩ ዝሰርሕ ስለዚ እንታይ እዩ ዝብል ዘሎ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት ንሳ ከዓ ጎቢጣ ነበረት ከጎብጠካ ከሎ ፀላኢ ዲፕሬሽን ኣምፂኡ ዝተፈላለየ ፀቕጢ ምፂኡ ወይ ከዓ ናይ ሓሶት ዘረባት ደፊኑ ኣእምሮኻ ኩሉ ምስ ደፈኖ ናበይ ዘሪአካ ናብ ቁልቁል ናብ መሬት ዘሪአካ እዛ ሰበይቲ እዚኣ እንታይ እዩ ዝገብራ ነይሩ ኣድኒንዋ ሕቆኣ ኣገቢጡ ናይ ሰማይ ከይኮነ ክትርኢ ትኽእል ዘላ ናይ ምድሪ ጥራሕ በቃ ኣጎቢጡ ርእሳ ኣድኒንዋ ርእሱ ዝደነነ ማለት ብርእሱ በዋላ ኮንፊደንስ ዘይብሉ ወይ ከዓ ዝተሸቁረረ ካብ ዝኾነ ይኹን ነገር ዝባህረረ ዝሰንበደ ኩሉ ነገር ዘሰንብዶ ማለት እዩ ርእሱ ዘድነነ ማለት ስለዚ እዛ ሰበይቲ እዚኣ እንታይ እዩ ዘለዋ ንምንታይ እዩ ዝኮይና እንድሕር ኢልና ከዓ መንፈስ ድኻም ኣብ ውሽጣ ኣሎ ዘድከማ ነገር ኣሎ ንምንታይ ብእምነት ከይትብርትዕ ዘድከማ ኣሎ ስለዚ ንምእማን ኣይደኸሙን ይብል ናይ እግዚአብሔር ኣቦታት ክገልጾም ከሎ ኣይደኸሙን ምክንያቱም እታ እምነት ሲ እንታይ ኣትኸውን ከምዚ ቡምባ ቀሲላ ትጅምር ሞ ትኽፈት ድሓር ጨቐቕ እንዳበለት ትኸይድ ዝነበረት ቡምባ ጋን ድሓር ኣፀቢቓ ክትክፈት ከላ ቡሕቡሕ እንዳበለት ትኽፈት እሞ ሓይሊ ዝህልዋ ብሓይሊ ትወፅእ ገሊኡ ማይ ብጣዕሚ ብርቱዕ ዝኾነ ብቱቦ ክሓልፍ ከሎ ሓይሊ ዘለዎ እምነትና ከዓ ንኣምን እሞ ዋ እዚ ኸ ዝብል ብዝተፈላለየ መንገዲ ቀስ እንዳበለ ዝመፀ ድሓረይ ግን እንዳበርትዐ ይወፅእ ስለዚ ኩሉ ግዜ ፀላኢ ንዓና ከጭቅዕ እንድሕር ደልዩ ወይ ከዓ ኣብ ውሽጢ ኣብ ህይወትና ከይሰልጠና እንድሕር ደኣ ክገብር ደልዩ ብእምነት እዩ ዘድክመና ብእምነት እንድሕር ኣድኪሙና እንታይ እዩ ዝገብር ማለት እዩ ሰሊጥወሎ ማለት እዩ እግዚአብሔር ድማ ኣብ ዝኾነ ይኹን ነገራት ከም እምነት ገይሩ ዝሕጉሶ ነገር የለን እምነት ብዝኾነ ይኹን ነገር ከተዋዳድር ኣይትኽእልን ኢኻ ብገንዘብ በልማዝ ብዝኾነ ይኹን ነገራት እምነት ክትዋዳድር ኣይትኽእልን እያ ስለዚ እዛ ሰበይቲ እዚኣ ኣድኪምዋ ኣሎ ስለዘድከማ ከዓ እንታይ ገይርዋ ኣሎ ኣድኒንዋ ኣሎ ስለዘድነና ከዓ እንታይ ትገብራላ ነቲ ናይ መሬት ነገር እያ ትርኢ ዘላ ስለዚ እንታይ ኮይንዋ ኣሎ ከዓ ሕቁኣ ድማ ኣጎቢጥዋ ኣሎ ስለዚ ደኒና ክትከይድ ገይርዋ ኣሎ ስለዚ እግዚአብሔር ይመስገን ግን ኣብቲ ቤተ መቅደስ መን ኣሎ ኢየሱስ ተረኸበ እግዚአብሔር አምላክ ይባረክ ኢየሱስ ኣብ ዝተረኽበሉ ኩሉ ግዜ ፈውስ ኣሎ ኢየሱስ ክርስቶስ ኣብ ዘሎ ድምፁ ኣብ ዘለዎ ቃሉ ኣብ ዘለዎ ኢየሱስ ክርስቶስ ኣብ ዝተረኽበሉ ለውጥ ኣሎ ኩሉ ግዜ ናይ ፈውሲ ሓይሊ ይግለጽ ናይ ምግላጽ ሓይሊ ይግለጽ እግዚአብሔር ኩሉ ግዜ ክልውጥ እንድሕር ደልዩ ተኣምራት ክገብር እንድሕር ደልዩ ኢየሱስ ክርስቶስ ኣብቲ ቦታት ክርከብ ኣለዎ ብስሙ ክርከብ ኣለዎ ብመንፈሱ ክርከብ ኣለዎ ኢየሱስ ኣብ ተረኽበሉ ኩሉ ግዜ ለውጥ ኣሎ ስለዚ እዛ ኢየሱስ ኣብቲ ቤት ጸሎት መጺኡ ንሳ ከዓ ናብቲ ቤት ጸሎት መጺያ እግዚአብሔር አምላክ ይባረክ ሎሚ ናብዚ ፕሮግራም እዚ ዝመጻኹም እግዚአብሔር በዓላሙ እዩ ምስ ቃል እዚ ክትራኸቡ ኢኹም ኣብዚ ቃል እዚ ፈውስ ኣለኩም ኣብዚ ቃል እዚ ህይወትኩም እግዚአብሔር ከቕንዕ ስለ ዝደለየ ኣብ ህይወትኩም ለውጥ ከምፅእ ስለ ዝደለየ ሎሚ ኣብዚ ተረኺብኩም ኣለኹም
ኢየሱስ ክርስቶስ አሎ ኣብዚ ቦታ እዚ ኢየሱስ ክርስቶስ አሎ እግዚአብሔር አምላክ ባረክ መስቃሉ ጎይታ ስለዘሎ ስለዚህ እንታይ ይዝብለና ንኣምላክ ሽዑኡ እንታይ ኢልዋ ጎይታ ኢየሱስ ክርስቶስ ኣብ ዝተረኸበሉ ምስራኣያ ፀዊዑ እግዚአብሔር አምላክ ባረክ ዝሓለፈ ሰንበት ናይ አልዓዛር ክንሪኦ ከለና ንአልዓዛር ካብ መቃብር ይፀዊዕዎ እግዚአብሔር አምላክ ባረክ ስሙ ብሩክ ይኹን እግዚአብሔር ክፅዋዓካ ከሎ እግዚአብሔር ክዝክረካ ከሎ እግዚአብሔር ክትዝከር ከለኻ ከመይ ደስ ዘብል ነገር እግዚአብሔር አምላክ ዝተመስገነ ይሁን ጎይታ ኢየሱስ ክርስቶስ ነዛ ሰበይቲ እዚኣ ሪእዋ ምስራኣያ ንጸሎት እኳ እንተመፀ ግን ሓደ ነገር ይደሊ እንታይ ገይሩ ፀዊዕዋ እግዚአብሔር አምላክ ባረክ እግዚአብሔር ብነገርካ ይፀውዕካ ኣብ ሽግርካ ይፀውዕካ ኣብ ድኻምካ ይፀውዕካ ድምፁ ምስ መፀ ፈውስሎ ድምፁ ምስ መፀ ለውጥሎ ፃዊዒቱ ምስ መፀ ኢየሱስ እንድሕር ጠሚቱካ ኢየሱስ እንተሪኡካ ሕጂ እንታይ ኢና ንሪኣ ዘለና ነዛ ሰበይቲ እዚኣ ረኣያ እዩ ዝብል ምስ ረኣያ እዩ ዝብል ሕጂ መጀመርያ ሪእዋ እግዚአብሔር አምላክ ዝተመስገነ ይኹን ጎይታ ጉዳይካ ክሪኦ ከሎ ከመይ ደስ ዘብል እዩ ኢየሱስ ክርስቶስ ጉዳይካ ይሪኦ እዩ ጉዳይካ ምስ ረኣዮ ኣብቲ ዝረኣዮ ነገር ከዓ ኩሉ ግዜ ለውጥሎ ለዚ ኢየሱስ ክርስቶስ ኣበይ ኢኹም ኣንቢርኩሞ ዘለኹም አልዓዛር ኢሉ ከሪእዎም እዮም ኣሪኦሞ ከዓ ኣብዚ እዩ ዘሎ ኢሎም ኣሪኦሞ ደሓር ከዓ እንታይ ገይሩ ፀዊዕዎ እግዚአብሔር አምላክ ባረክ ሎሚ ጉዳይካ ጎይታ ክፅዋዓካ ካብቲ ዘለኻዮ ነገር ከውፃእካ ዝኽእል ህያው ቃሉ ይመፀካ ኣሎ ኢየሱስ ክርስቶስ ህያው ቃሉ ህያው ኣብ ቃሉ ፈውስሎ ኣብ ቃሉ ለውጥሎ ኣብቲ ኪዳኑ ሓይል ኣሎ ስለዚ ኣብቲ ሓይል ኪዳኑ ዝመፅእ ለውጢ እዩ ንዓኻ ዘቕንዓካ ክትፅሊ ከለኻ ፀሎትካ ካልእ ክኸውን ከተገልግል ከለኻ ኣገልግሎትካ ካልእ ክኸውን እዚ ክኸውን ዝኽእል ግን ሎሚ በዚ ትወፃሉ መንገዲ እግዚአብሔር ቃል መፅዩካ ዘሎ መፅዩክ ዘሎ ንምንታይ ካብቲ ትማሊ ዝኸድካዮ መንገዲ ይኮነን ብምርዳእ እግዚአብሔር ልዕል ከብለና ደሊሉ ብምርዳእ ሎሚ እግዚአብሔር ከውፃእና ደሊሉ ስለዚ እዚኣ ዘጎበጣ ነገር ነይሩ ምስራኣያ ፀዊዑ ኣቲ ሰበይቲ ካብ ሕማምኪ ተፈቲሕኪ ኣለኹ ኢልዋ እግዚአብሔር አምላክ ባረክ ኢየሱስ ክርስቶስ ንኡስራት ክፈትሕ ዝመፀ መንፈስ እግዚአብሔር ኣብ ልዕለ እዩ ኢሉ ኣብ ኢሳያስ 61 ዝተዛረበ እንታይ ኢሉ ንኡስራት ክፈትሕ ኢሉ ንምሩኻት ሓራም እንት ክኸውን ኣርዑት ክሰብር ጎይታ ኢየሱስ ክርስቶስ መውፃእ ሓራይ ስለዚ ዝመፃሉ ዓላማ ስለዝኾነ ስም ኢየሱስ ክርስቶስ እንታይ ኢልዋ ኣሎ እስኺ ድማ እንታይ ኮንኪ ይብላ ኣሎ ተፈታሕኪ ይብላ ኢየሱስ ክርስቶስ ሎሚ ቁፃርና ዝፈትሕ ኢየሱስ እዩ ሎሚ ነዊሕ ዓመት ዝተኣሰረካ 18 ዓመት ግዜ ቆፂራ ኣላ እዛ ሰበይቲ 18 ዓመት እዩ ዝቆፀረትሉ ግዜ ነዊሕ ዓመት ዝተቆፀረ ዓመት መፅኡ ለውጢ የለን ካልኣይ ዓመት ፀዊዓት ተመሳሳለ ነገር እዩ ዘሎ ጉዳይ ትብል ነገር ግን ኣይተፈተሐን ጉዳይ ትብል ኣይተፈተሐን እንዳበለት ከላ ግን ነዊሕ ዓመት ቆፂራ 18 ዓመት ምስ ቆፀረት ግን ድምፂ ጎይታ መፅኡ ኢየሱስ ኣብ ዝተረኽበሉ እቲ ምርዳእ ዝመፀ እንታይ ኢልዋ ካብ ሕማምኪ ተፈትሕኪ ኣለኺ ምስ በላ ግደፍዎ እቶም ተቃወምቲ ነገር ግን ትሕት ኢልና ኣብ ቅፅሪ 16 እንድሕር ደኣ ኣንቢብና እንታይ ይብል እንሆ እዛ ካብ 18 ዓመት ሒዙ ሰይጣን ዝኣሰራ እንታይ ጓል አብርሃም ሕጂ ናብ መን ይኸይድ ጎይታ ኢየሱስ ክርስቶስ ናብ አብርሃም ይኸይድ ናብ አብርሃም ምስ ከደ እንታይ ይደልዩ አብርሃም ምስ እግዚአብሔር ዘለዎ ርክብ አብርሃም ንእግዚአብሔር ከመይ ከም ዝኣመኖ አብርሃም ምስ እግዚአብሔር ዘለዎ ናይ እምነት ርክብ ሪኡ እዚኣ መሰላ እዩ ይግባኣ እዩ ንምንታይ ጓል አብርሃም ስለዝኾነት ይግባኣ ስለዝግባኣ ድማ እዚ ነገር እዚ ክኸውን ኣለዎ ሎሚ ወዲ አምላኽ ኢኻ እግዚአብሔር አምላኽ ባረክ ወዲ አብርሃም እውን ኢኻ ብእምነት አሜን ቃል አምላኽ ከም እዩ ዝብለና እግዚአብሔር ክባርከና ስለዚ ደለየ እንታይ ይብለና ብእምነት ከዓ ደቂ አብርሃም ይኹም ኢሉና እግዚአብሔር አምላኽ ይባረክ ስለዚ ካብ አብርሃም ኢና ካብ ጎይታ ኢየሱስ ብክርስቶስ ኢየሱስ ድማ እቲ በረኸትና መፅኡ እቲ እግዚአብሔር ንዕኡ ዝሃቦ ተስፋ ጎይታ ሂቡና እግዚአብሔር አምላኽ ዝተመስገነ ይኹን ስለዚ አብርሃም ካብ መጀመርያ ናይ አይሁድ እግዚአብሔር ኣብዛ ምድሪ እዚኣ ንመጀመርያ ግዜ ኣቦ ኢሉ ቀዳማይ አይሁዳዊ ኣቦ ዝገበሮ ንመን እዩ እንድሕር ኢልና ንአብርሃም ዝተወለደ ኣበይ ተወሊዱ ኡር ዝበሃል ኢራቅ
أو زبحال زلو حجي زلو بوتا أب عراق مستولده دحر نصبقو خوينو ناب حجي ترك زبحال بوتا قباب من تخرد أنا بزناي حجي أتقاوى عزيز وعزله ترك زبحال بوتا كيدو كابو እግዚአብሔር ጸዊዕዎ መሊሱ እግዚአብሔር ጸዊዕዎ ካበይ ከውጾ ኸሎ ናብቲ ንሱ ዝደልዮ ነገር ከውጾ ኸሎ ኢና ንርኢ ስለዚ ካብቲ ካራን ዝበሃል ቦታ ኸይዱ ካብኡ ድማ ናብዛ ሕጂ እስራኤል ትበሃል ዘላ ሃገር ናብዛ ሕጂ ብእግዚአብሔር ንህዝቡ ዝመረፃ ቦታ ናብኣ ንኽኸይድ እዩ እግዚአብሔር ጸዊዕዎ ስለዚ እዚ ኢና ንርኢ እቲ ጻውዒት ኣምላኽ ክመጾ ኸሎ ኢና ንርኢ ኣብ ዘፍጥረት ምዕራፍ 12 ኩላትኩም ትፈልጥዎ ቃል እግዚአብሔር ድማ ንኣብርሃም ይብል ካብ ፍቕዲ 1 ስጋዕ 3 ከምብዎ ከምዚ ይብል እግዚአብሔር ድማ ንኣብርሃም በሎ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘሪኤካ ምድሪ ኣቢልካ ውፃእ ንዓብ ህዝቢ ክገብረካ ክባርኸካ ከዓ ንስምካ እውን ክዕብዮ ንበረኸት ድማ ክትከውን ኢኻ ንዝባረኹኻ ክባርኾም ንዝረግሙኻ ድማ ክረግሞም ዓሌታት ኩላ ምድሪ ድማ በኣኻ ክባረኹ እዮም እግዚአብሔር ኣምላኽ ይባረኽ እዚ ተስፋ እዚ ዓብ ተስፋ እዩ እዚ ተስፋ እዚ ዓብ ተስፋ እዩ ንምንታይ እግዚአብሔር ተስፋ እዩ ዝህቦ ዘሎ ተስፋ ዋላ ሓንቲ ዘይብሉ ውላድ የብሉን ኣብ ከባቢኡ ዝሪኦ ዝጥምቶ ነገር የለን ነገር ግን እንታይ ይብለሎ ንስኻ ዓቢ ህዝቢ ኣቦ ዓቢ ህዝቢ ኢኻ ትበሃል ዘለኻ መን ሽሙ አብርሃም ማለት ኣቦ ዓቢ ህዝቢ ማለት እዩ ነገር ግን ኣጅግን ዝገብረካ ኣቦ ብዙሓት ዝገብረካ ኢሉ እግዚአብሔር ኣምላኽ ይባረኽ ስለዚ ኣቦ ብዙሓት ክገብሮ ከሎ እንታይ ኢና ንርኢ ኣብ ዘፍጥረት ምዕራፍ 15 ድሕር ከይድና ቅልጥፍ ኢለ ክሪኦ እቲ ቃል ድሕርዚ ነገር እዚ ቃል እግዚአብሔር ድማ ብራእይ ከምዚ ኢሉ ናብ አብርሃም መፀ አብርሃም ኣይትፍራህ ዋልታኻ ኣነ ሃሌሉያ ዓስብኻ ኣዝዩ ክበዝሕ እዩ አሜን አብርሃም ከዓ ወእግዚአብሔር ጎይታይ ኣነ ውሉድ ዘይብለይ እኸይድ ኣለኹ ወራሲ ቤተይ ዝኸውን ድማ አልዔዘር በዓል ደማስቆ እዩ እንታይ ሞ ክትበኒ ኢኻ በለ አብርሃም ከዓ ገለ ዘርኢ ኣይሃብካንን እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ እንሆ ከዓ ቃል እግዚአብሔር ከምዚ ኢሉ ናብኡ መፀ ኣይፋሉን እግዚአብሔር ኣምላኽ ይባረኽ ኣብ ከስዕኻ ዝወፀ እዩ ዝወርሰካ እምበር እዝስ ኣይክወርሰካን እዩ ንግዳም ኣውፂኡ ድማ ንሰማይ ጠምት ምቁፃሮም እትኽእል እንተኮይንካ ከዋኽብቲ ቁፀር በሎ ዘርእኻ እውን ከምኡ ክኸውን እዩ በሎ እግዚአብሔር ከዓ ኣመነ ንሱ ድማ ንጽድቂ ተቆጽረሉ አብርሃም በመን አመነ በእግዚአብሔር አመነ እንታይ ተቆጽረሉ ንጽድቂ ድማ ተቆጽረሉ እግዚአብሔር አምላኽ ዝተመስገነ ይሁን ሕጂ እንታይ ኢና ንርኢ ዘለና እቲ ተስፋ ክመጽእ ከሎና በአብርሃም ኢና ንርኢ ዘለና አብርሃም ብዝኣመኖ እምነትሲ እቲ እምነትሲ በረኸት ኣምጽኢሉ ንዕኡ በረኸት ዘምጸሉ ንዕኡ ኸኣሲ ብክርስቶስ ኢየሱስ ገይሩ ኸኣንስኻሲ ተኻፋሊ ናይቲ በረኸት ክገብረካ እግዚአብሔር ፈቲ እዚ ምርዳእ እዚ እዩ ሎሚ ናባኻ ክመጽእ ደልየዮ ዘለኹ እግዚአብሔር ኣምላኽ ይባረኽ ነዚ ነገር እዚ ኣሜን ናተይ እዩ ኣብ ቤተይ ክሰርሕ እዩ ኣብ ደቀይ ክሰርሕ እዩ ኣብ ተግባር ዳወይ ክሰርሕ እዩ ኢልካ ኣሚን ካን ድሕር ወሲድካዮ በረኸት አብርሃም ክስዕበካ እዩ ንስኻ ብእምነት ወዲ አብርሃም ኢኻ ስለዚ ካብ አብርሃም ዘርእለካ ብመን ብክርስቶስ ኢየሱስ ተወሊድካ ኢየሱስ ወዲ አብርሃም ካብ አብርሃም ዝተወለድካ ኢኻ ዘርእኻ ኢየሱስ እዩ ካብ ዳግም ተወሊድካ ብመንፈስ ዝተወለድካ ኢኻ ስለዚ ክልተ እዩ ሪእዎ ነቲ ሑፃ ኣሪእዎ ናይ ምድሪ ዝውለዱ ዘርኡ ኣለዉ ኣብ ምድሪ ዝውለዱ እቶም እስራኤላውያን እዮም ናይ ምድሪ ዘርኡ እዮም ኣብ ምድሪ ዘለዉ እዮም ንላዕሊ ግን ኣሪእዎ ብሰማይ ከዋኽብቲ እዚኦም ግን ብመንፈስ ዝውለዱ እዮም እግዚአብሔር ኣምላኽ ይባረኽ ናይ መንፈስ ዝውለዱ ስለዚ ምብዝሖም ዶ ትኽእል ኢሎም ካብ ኩሉ ዓሌታት ምድሪ እዮም ከዓ ዝመፁ ካብ ኩሎም ኣህዛብ እዮም ዝመፁ ካብ ኩሉ ቁፅሪ ህዝቢ እዮም ዝመፁ አሜን ስለዚ እዚ እዩ መንፈሳዊ ነገር እንድሕር ተረዲእና ናብቲ በረኸት እንድሕር ኣቲና ዓሌታውነት ቦታ የብሉ ገለ ቦታ የብሉ ንስኻ ወዲ አብርሃም ኢኻ ዘርእኻ ካብ እግዚአብሔር እዩ
اب يسوع كريستوس تولد كايخا سلازي اتمردعت اندحرام صيغا بركت كاسعبك زرغموخا رغومات كونو زصلوخا يصلو زبارخوخا يبارخو زرخا كله بروخ يخون اتي ناي بركت ابراهام سي ناب زرخا يات ناب دقخا ناب دقخا يات امين نمنتاي امين كالخا بركت ابراهام نعخاي بركه ابراهام نعخي بمن بكريستوس يسوع وراسي بكريستوس يسوع وراسي ስለዚህ እዚ ክንወርስ እንድሕር ዳ ኮይና እወ ኢልና ነቲ ቃል ብእምነት ምሳና ክነሕብሮ ኣለና ኣሜን ክንእውጆ ክንክእል ኣለና ኣሜን ናተይ ክንብሎ ኣለና ኣሜን ኢልና ኣእምሮና ተለዊጡስ ብኡ ክንሓስብ ክንክእል ኣለና ስለዚህ እቲ ማንነትካ እቲ መን ምዃንካ ኣብ ውሽጡ ናይቲ ቃል እንድሕር እቲኻዮ እዩ እቲ ህያው ቃል ኣብ ህይወትካ ዝዓይ ኣብ ህይወትካ ዝሰርሕ ሽዑብ ዝኸድካዮ ይሰልጠካ ተኣምራት ይኸውን ኣይኮነን ኣብ ስራሕ መውፃእ ሰባት ክብሉ ከለውሲ ሞጎስ ረኺብካ ንስኻ ኣብቲ ስራሕ ጠጠው ትብል ንምንታይ በረኸት አብርሃም ምሳኺ አሜን ነገራት ካልእ ክኾኑ ከለውስ ኣባኻ ካልእ ክኸውን ጉዳያት ይለዋወጡ ምክንያቱም እግዚአብሔር ኢሉ እዩ ንአብርሃም ዝኣተወ ፕሮሚስ ዘይነቃነቕ ዘይልወጥ ነገር ስለዝኾነ ንዑ ኢና ንኣምን ኣብ ዘፍጥረት ምዕራፍ 18 ከም ብበልኩም ከምዚ ዝብል ቃል ኣሎ ንሳቶም ድማ እግዚአብሔር ናብኡ ምስ መፀ ካብ ፍቅዲ 9 ጀሚረ ከም ብቦክ ሓፅረልና ምእንቲ ናብ አብርሃም ምስ መፁ እሱ ዘርኢ ዘይብሉ ከሎ እግዚአብሔር ከምዚ ክገብረካ ኢሉ ቃል ኣትይሉ ቃል እንተኣተወ ወዲ ክንደይ ዓመት ኮይኑ ወዲ 100 ዓመት ኮይኑ ሳራ ጓልቴስ ዓመት ኮይና ጓልቴስ ዓመት ረአይ ዋስኪ አስናነን ዝወድአ ገፀን ተጫማዲዱ በቃ ከምዚ ናይሎን ወይ ከዓ ፖሊስተር ሓውኽ ትንክፎ ከሎ ጭብጥብጥብጥ ዝብል በቃ ገፀን ኩሉ ዝተጨባበጠ አስናነን ረጊፉ ምናልባት ክልተ ስኒ ገለ ዘትረፋ አረግቶት አንስትሪኹም ዶ ትፈልጡ ሰአልወን እሞ ጓልቴስ ዓመት ሲ ከመይ ዓይነት ሰበይቲ ኢኹም ትስእሉ ወዲ 80 ወዲ 100 ዓመት ከ እንታይ ኢኹም ክትስእሉ ወዲ 100 ዓመት ከ አይናይ ጉልበቱ አይናይ ሓይሉ አይናይ ኩነታቱ ኣብዚ ኩነታት እዚ ከሎ እቲ ተስፋ መጽዩ እዚ እምባር እምነት ማለት እዚ እምባር እምነት ማለት አነ ንስኻትኩምን ናብቲ እግዚአብሔር በእምነት ኢና ንሕጉሶ አብርሃም ንእግዚአብሔር በእምነት ሕጉሶ ወይ አብርሃም በእምነት ንእግዚአብሔር ዕጊብዎ ስለዚህ እግዚአብሔር ድማ እንታይ ገይሩና ንዓና በቲ በረኸቱ በክርስቶስ ኢየሱስ ክንረኽቦ ይገይሩና ስለዚህ ኣብ ምዕራፍ 18 መጽኡ ክዛረቦም ከሎ ኣብ ፍቅዲ 9 እንታይ ይብል ንሳቶም ድማ ሰበይትኻ ሳራ ኣበይ አላ በልዎ ንሱ ከዓ ኣብ ድንኳን እናሃበለ ንሱ ንዓመታ ከምዚ ቅንያት እዚ ርግጽ እብለካ ክምለሰካ ርግጽ ክምለሰካ ንዓመታ ከምዚ እዋን ከምዚ ግዜ ክምለሰካ ሰበይትኻ ሳራ ድማ እናሃ ሽዑ ወዲ ክህልዋ እዩ በለ ሳራ ከዓ ኣብ ኣፍቲ ብድሕሪኡ ዘሎ ድንኳን ከላ እዚ ሰምዐት ሕጂ ድማ አብርሃምን ሳራን ዕለቶም ዘብጽሑ አሪጎም ነበሩ ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ ሳራ ከዓ ብልባ ከምዚ ኢላ ሰሓቀት ድሕሪ እርግናዶ ፍትፎት ክኾለን ክልዓለኒ ጎይታይ ድማ አሪጉ እዩ እግዚአብሔር ድማ ንአብርሃም ስለምንታይ ሳራ አሪገ ከለኹስ ብሓቂ ውልድ ክወልድ እየ ኢላ ሰሓቀት ንእግዚአብሔር ዝጨንቆ ነገር ኣለዎ ሕቶ እዩ ሰለስተ ነጥቢ ኢኹም ኣብኡ ትረኽቡ ስለዚ እቲ ሰለስተ ነጥቢ ብትግርኛ ኩሉ ግዜ ናይ ሕቶ ምልክት እንታይ እዩ ዝሓትት ዘሎ ዝጨንቆ ነገር ኣለው ድዩ ንእግዚአብሔር ሲ ዝጨንቆ ነገር ሲ ኣሎ ድዩ ንዓመታ ከምዚ ቅንያት እዚ ብምዱብ ግዜ ክምለሰካ ሳራ ድማ ወዲ ክህልዋ እዩ በሎ ሽዑ ሳራ ሰንቢዳ ነበረት እሞ ኣይስሐቁን ኢላ አሉ በለት ንሱ ግና ኣይፋልከን ስሒቅባ ዳኣበላ እቶም ሰባት ድማ ካብኡ ተንሲኡ ንሰዶም ገጾም ከዓ ኣቕንዑ አብርሃም ከፋንዎም እሳታቶም ከደ እግዚአብሔር ድማ እቲ ኣነ ዝገብሮ ካብ አብርሃም ዶ ክሓብኦ አብርሃም ሲ
عبين برتعن هزبي كخون إيو هزبتات كلها مدري دما بقو كبارخو إيو تانت بي انتا إذن لازلو عبين برتعن هزبي كخون إيو عليتات كلهم مدري ويكا كلهم أحزاب هزبتات كلها مدري دما بمن كبارخو يوم بأبراهام بركة كبارخو يوم نمنتاي كاب أبراهام بركة يسوع لازمت كاب أبراهام بركة يسوع كريستوس زرع قصيرو ود داويد كولدي ات ود داويد مستولده كاب أوز ولدو زبلو كاب كله عليتاتي كاب سلم تقولدي كاب سعد تقولدي كاب إرترا كولدي كاب جرمن كولدي كاب أوروبا كولدي كاب أفريقيا كولدي عليتات كلها مدري كاب كله حزب زخونه نمنتاي ندحري لكم اغزابير حدا نجر يحاسبو حواتي نبراهام كرخبو خلو بامنات سي حدا حدش حزبي حدا حدش حزب خفطر دليل ስለዚህ እዚ حدش حزبي ዝፈጥሮ ድማ በክርስቶስ ኢየሱስ حدش ፍጥረት ዝኾነ ህዝቢ እዚ حدش ፍጥረት ዝኾነ ህዝቢ ድማ ካበይ ይኸውጽእ ደሊ ዘሎ ካብ አብርሃም ይኸውጽእ ደሊ ዘሎ ስለዚህ ካበይ ካብ አብርሃም እንታይ ረኺቡ እምነት ረኺቡ ካብ አብርሃም አሜን እምነት ስለዚ ረኸበ ካብ አብርሃም እምበኣር በኣኻ መንገዲ ገይሩ ሎሚ ንአሕዛብ ነዛ ምድር እዚኣ ንዓለም ህዝብታት ኩሉ ዝኸውን እነሆ ንበረኸት ዝኸውን ነገር ክወጽእ ኢሉ ህዝብታት ኩሎም ድማ በኣኻ ክባረኹ እዮም አሜን ተባሪኽና ኣለና በረኸትና እዩ ስለዚህ ነቲ ቃል ኢና ንወስዶ ኣብቲ ቃል ኢና ንነብር ነቲ ቃል እዩ ኣብ ሂወትና ህያው ኮይኑ እወ ኣነ በረኸት አብርሃም ናተ እዩ በትናይ በረኸት አብርሃም ድማ ክነብር እዚ መሰለ እዩ ፍቃድ አምላኽ ስለዝኾነ ክነብር ኢልና ኣብ መሰልና ኢና ጠጠው ንብል ኣብ በረኸትና ኢና ጠጠው ንብል አሜን ኣብቲ በረኸትና ጠጠው ክንብል ከለና እግዚአብሔር ከዓ ነገራት ሁሉ ክለዋውጦም ስለዚህ ከምኡ ዝብል ዘሎ ደሓር እንታይ ኢሉና እዚ ዘፍጥረት ምስ ነገረና ኣብ ሮሜ ምዕራፍ 4 ይወስደና ሮሜ ምዕራፍ 4 እንድሕር ከይድኩም ኣሕዋተይ فقد 16 እንታይ ይብለና ስለዚህ ካብ እምነት አብርሃም ዝኾነ ሁሉ ይብለና ራእዩ እተቃል ስለዚህ ካብ እምነት አብርሃም ዝኾነ ሁሉ ዘርኢ ከዓ እዩ እምበር ካብ ሕጊ ዝኾነ ጥራይ ኣይኮነን ካብ ምን ዝኾነ ካብ እምነት አብርሃም ዝኾነ ሁሉ ዘርኢ ከዓ እዩ እምበር ሕጂ እቲ ዘርኢ ዝብል እንታይ እዩ ዝብል ዘሎ ካብ እምነት አብርሃም ዝኾነ እቲ ዘርኢ ክርስቶስ ኢየሱስ መጽኡ دحار እንታይ ይብለና ካብ ሕጊ ንዝኾነ ጥራይ ኣይኮነን እቶም ካብ ሕጊ ዝኾኑ እስራኤላውያን አይሁድ እዮም ግን እታ በክርስቶስ ኢየሱስ ሓድሽ ፍጥረት ዝኾኑ ህዝቢ ካብ አብርሃም ከውጽእ ስለዝደለየ ንዖም ይዝርኢ ዘሎ እቶም ናይ ምድር ሕፃ ከይኮኑ እቶም ካብ ሰማይ ዘብርሁ ዘለው ሰማያውያን እቶም ምድራውያን ከይኮኑ እቶም ሰማያውያን ዘርኢ እዩ ዝርኢ ከምዚ ክበዝሑ እዮም ኣብ ምድሪ ክበዝሑ እዮም ኣብ ሰማይ ክበዝሑ እዮም ግን እቶም ሰማያውያን እዩ زعباتهم سماواني زارب زلو جابر أملاك ناس تمسجنا يقول سلازم تاي بلالو حقي ترى يكون اتعتسفا كتسنع بس أجا من أنت تكون سي بإمنتي وزخون أبراهام كأ أبو خلاتنا أيو أبراهام كأ أبو خلاتنا أيو اسكبلو أبراهام سي أبو خلاتنا أيو لومي كونفيس بورو حقي أبراهام أبو خلاتنا أيو أبراهام أبوي كو ندحر أخوينو ناي أبراهام بركت بكريستوس يسوع دم أنا وراسي أمين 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 إذا قال زي يخون إذا قال زي يؤتون أبي وتكم جابر أملاك بارك لومي إذا قال زي أبي وتي أنا ناب حدا بريخ كوت عنا زغل قال يزن نقرأكم زلكم زيك العالم أمين مغنياتهم فلتأتيو زوج عنا فلتأتيو زدا يبنا بفلتأت ندحر وتينا عينان ناي قرقوس نابراي كونان كنبر ناي مغبات نابراي كونان كنبر እግዚአብሔር ዝደሊ ናይ ምድናን ናብራይ ኮነን كنبر ዝደሊ እንታይ ዳ አይደል እንድሕሪልና እግዚአብሔር ቅንዕ ኢልና كنبر እዩ ዝደሊ እግዚአብሔር አምላክና ዝተመስገነ ይሁን ስለዚህ እግዚአብሔር ቅንዕ ኢልና كنبر እግዚአብሔር ይደልየና በዚ كنبر እግዚአብሔር ይደግፈና አሕዋቴ ስለዚህ እቲ ቃል ወይ እግዚአብሔር አምላክ ይባረክ اتقال كم بوبا خمزي له قطري انت ايدلنا كاب قطري 10 6 مسنببكو ابراهام كا ابو خلاتنا يمسبله فقد 10 توعات كم بوبا خلخو كمت ابو بوزحات كجبر كمتي ابو بوزحات احزاب
جيرك الله زبل صحف زلو رأيكم أبو بوزحات أحزاب يزبل زلو نتوم أيهود أيكون هنزت زلو نعنا يزت زلو بمنتايز مسأنا بكريستوس يسوع مسأنا سلازم نسو أبونا نخون بكريستوس يسوع نزبرخت زم أنت خن ورسيو زارب النازلو إذا تصحيف زلو أب حدش كيدان أبرومي يتصحيف النازلو أنت يزبل زلو كم أبو بوزحات أحزاب جيرك الله زبل صحف زلو أب قدميتي زأمنو زعمنو نموتات زتنسኦም نت زي اللون كم هلو غيرو زصوعو املاح زغرمي كم في بهول دما يبل كم في بهول دما زرخا خمز خخوني تسفا اب زي بلوس ابو بزحات احزاب تخون بتسفا امنه امين زغرمي حجي انت عايز بزلو تسفا زي بلوسي أبو بزحات كخونسي بمنتاي أمينو بتتسفى أمين هديت زي حفر تسفى أملاحسي كله زغل كم زغنة موت كم زتنس مخانو حجنتاي تقدميتي كله خال الناتو بزبل شميم نا أبراهام تقلي له أنا إل شاداي ويكا كله خالي زيج أنق نجار الله دو أبزبلسي أنا سي إل شاداي أملاحي سلازي عدمن تحالفه كونتات انت حالفه أنا كو يخيلي سلازي ناتي كالنت لعل زخونا يكون نجر درت علبو إيو إلا إنانا إلو يزعمن سلازي نعويو بتي إزي إمنات إزي أب أبراهام زي ترى دحار انتاي بلالو أبتقالتي كم زي بهول دما زرقها خمسة خخوني تسفى أبزي بلوس أبو بزحات أحزاب كخون بتسفى أمنه أستاذ ودي 100 عام كنسوس ممات سبؤون ممات ما هتنسارا النار أي نمأمان أيد خمن هاللويا نمأمان أنت هاي جبرن أيد خمن حجي إمنك دخمت إمنك زدكم كنا عمل نخيلنا جن إمنتنا خمايو حجي منفس دخام آتي وانيرو نتا سبيتي دخام أنت غير وانيرو أدنين وانيرو أزدنا أنتايو نخيت قنعي أنتاي نخيت قبري بتمثل أبراهام كي تتقم بويتاسوس كريستوس مسيو جن أنتاي لوا السغكو زرع أبراهام يغي بركة أبراهام قبل على أبراهام እግዚአብሔር أبراهام كحب سخله بركة كله زرعو بقو خباره إذكو أب እግዚአብሔር ودو نجاريو لازم السغي يجيب أكيو أني عكخت كاري آمين قال سبعة زغرمي أسقرتو يهوداسي نا يسوع كريستوس كبر خير عايزي وا إذا أنا زسي تشيطون مزحات دخاتات مخنا نيرو يبل هذا جزء سبعة كقاومون دحرد اليوم زمس هو مخنيات بتعم زغرمي كاب انسسا زورده مخنيات يوم زمس سب كفوس كولوسي انتاي يوم غويتا يسوع كريستوس وا نسخم ادغوهم اندو تفقوا والله سبي اكو انا فتيحه سب تفتيحه كيد كلا 18 عام تأثرت تفتيحه كيد كلا نسخم قدا سنبت تأثيرا زنبرت ادغوهم سنبت تأثيرو زنبر بعرايكم فتحكم اندو ما يتستي ويلكم ስለዚህ እግዚአብሔር አተሐሳስባና ይዝغيሮ መጀመሪያ ከም መንፈሳውያን ጌርና እንድሕርዳ አዘይ ሐሲብና ከም ተቃሉ ጌርና እንድሕርዳ አዘይ ሐሲብና ዋላ አመንት ንኹን ድኹም ዝኾነ ተሐሳስባ ድኹም ዝኾነ ዘራርባ እዩ ክህልወና ነገር ግን ሎሚ ብበረከት አብርሃም ንባረክ አለና እግዚአብሔር አምላክ ይባረክ አሜን አይና ምንታይ ዘረባና ናይ እምነት እዩ አካይዳና ናይ እምነት እዩ አዘራርባና ናይ ዓወት እዩ እግዚአብሔር አምላክ ዝተመስገነ ይሁን كم أحزاب عين الزاربنينا كم فريساويان عين الزاربنينا كم تي نا إبراهيم أبونا دمنتاي دك إبراهيم سلزخونا دك أمان سلزخونا كم أماني إنا الزارب أبراهيم بأمنة نجزي أبيهر أحب يسوي جابير أملاك يسمو بروك يكون سلز وردمي إتي عمد كنسوس ممات سبو اندار آي وا آري قال تج أماري دل له انتاي لا تسارها غويتايسي انت إلى أريغو إيو بعيني سارة ناي إبراهيم انكم أنكو في اللو أبراهيم زري أو خاليو سارة تري أو زلها نبراهيم كتري أو خلاسي نو دخيمو إيو أريغو إيدا أبراهيم جنا أرجن آمين
سارة مسمتت سي أنجو تمرعيو هايقر ماكومن ود ميت خندي كوينو له مالتي رئيسكي ميتن قلن عمد حالي بلو سارة مش عرفت سلازو فقدلو مالتي حجو مرعو خلصي واريغي ايه عدمي كأبزو خودو ايه انا كو اريغيتي ايه سلازو ودي ايه اريغي ايه اي بلن نعو يتقبلون الناس يجرم اتقرات بحال سبيتي تمرعيوس كاب اخا بزحات قلعو خمز ولده ام مصحف قدوسنا نري لذي ود ميتن قلن عمد كله اندالم لمه اندابرتعي اندحيله يخيدو ስለዚህ አራአያውን ይፋላለይ ና ስለዚህ እምነቱ አይደኸመን ይነሩ እግዚአብሔር አምላክ ይመስገን ግና ሄይሉ ቁጥር 10 ግና ሄ ንአምላክ ክብሪ እንሃበ ንምእማን በርተዕ ሃሌሉያ ሎሚ ንምእማን በርተዕ ሎሚ ንምእማን እዝብርተዕ ናተይ ውሳኔ እዚ እግዚአብሔር አምላክ ባረክ حوي حفتي ابراهام نمأمان انتاي كون اندحلكم برتع እግዚአብሔር ጸሎትና አይ ጸሎት ምን ወحنا አይ حጉሶ ምስ አምና አይ حጉሶ ዝኾነ ይኹን ነገር ንግበሮ ልዕሊ እምነት አይ حጉሶ ሁሉ ጽምቅ እኮ አንተ ሆነ ሁሉ በእምነት ክግበር ኮለይ እግዚአብሔር ዝحጉሶ እግዚአብሔር ልዕሊ እምነት ዋላ ሓንተ ክحጉሶ ዝኽእል ነገር የለ ናብ እግዚአብሔር እናአትዎ ከም ቃሉ ዝኾነ እምነት كنأتو خلنا إنا بركتنا نورس تبعاتنا نورس حيلي نركب كاب حيلنا بحيل نستجاجر ناب بركة نديب إزمر الدعزي كهلونا كلوي سلازي جناخة أملاك كبر إنها بنمان برتعي نتا تسفع أملاك بزي نتا تسفع أملاك بمأمانو أيته ولا ولا جابير أملاك استمس جنايهم انتهى جبرني بلنا አይተወላወለን ማኑሲ አይተወላወለን ይብለና እግዚአብሔር አምላክና ተመስገነ ይሁን አይተወላወለን እግዚአብሔር አምላክ ስሙ ብሩክ ይሁን ስለዚህ አይተወላወለን እምነቱ በጎይታ ከአምን ኣብ ጎይታ ዘለዎ እምነት ከይተወላወለ እዩ ጸሪጡ ሕጂ እንታይና ንርኢ ግን እንታይ እንዳኾነ ይመጽዩ ሕጂ መጀመሪያ ደአሞ ሳራ ስሒቃ ነይራ እንዴ መጀመሪያ ደአሞ እዚ ኽወርሰኒ ኢሉ ዶ ይነበረን እንታይ እንዳኾነ መጽዩ ግን እታ እምነት ኣብ ህይወቱ እንታይ እንዳኾነት መጽያ መስለኩም ዋ ዝተዛረበን መን እዩ እግዚአብሔር ከኣ መን ኢሉ ተፋሊጡንሎ ኩሉ ዝኽእል ኣነ ኩሉ ዝኽእል ኣምላኽ ከኣ ኢሉ ይተፋሊጥዎ ዋ እግዚአብሔር ኩሉ ዝኽእል ኢሉ ምስ ፈለጦ ብድሕሪኡ ዘለዎ ኩነታት ኩሉ ክቅየር ከሎ ኢና ንርኢ ንሰበይቱን ዘበርክዓ እዩ ዝመስል ዋ እስኹውን እኮ እንታይ ኢልዋሎ ዋ ተዛሪቡና ዘለኮ ዝዛረበና ዘለኮ እቲ ኩሉ ኸኣሊ ኣምላኽ ኩሉ ኸኣሊ ማለት እኮ ደረት ኣልቦ እዩ ስለዚ ኣብቲ ሙት ስጋኺ ይኹን ኣብቲ ዝሞተ ነገራት ይኹን ሕያው ክገብር ዝኽእል ኣምላኽ እዩ ስለዚ እዚ ኤልሻዳኤ ኢሉ ተፋሊጡና ዘሎ ኣምላኽ እሱ እዩ እንዳበሉ ነቲ ቃል ከሳላስልዎ ከለዉ ሳራውን ኣብ ዕብራውያን 11 ክንረኽቦ ኢና بإمنة انتاي እንዳሆነት መጸት እንዳበርተዕ አብርሃሙን እንታይ እንዳሆነ መጸ እንዳበርተዕ መጸ እንዳጸንዐ መጸ ዘይምውልዋል ንርኢ ኣብ ዘይምውልዋሉ እንታይ ኢና ንርኢ እንድሕሪልኩ ዘደንቕ ወድኻ ሰዋዓለይ ክብሎ ከሎሲ ዋላ ሓንቲ ተዋላወለ ሕጂ እንታይ ኢልዎም ንወዱ ክስውዕ ሒዙ ኸይዱ በአብርሃም ንወዱ ክስውዖ ከሎ ግን ሓደ ነገር ይሓሲቡ ናይ አብርሃም እምነት ፍለጡ ወደይ ከሓርዶ ክስውዖ እንድሕር ሰዊዖዮ ግን እግዚአብሔር ተስፋ ሂቡንሎ በዚ ዘርእዚ ዘርእኻ ከብዝሖ ስለዝበለኒ ነቲ ዝተሰውዐ ወደይ እኳ እንተኾነ እግዚአብሔር ታክገብሮ ኢሉ ሓሲቡሎ ህያው ክገብሮ ኢሉ ስለዝሓሰበ ኣብ ዕብራውያን ምዕራፍ 11 فقد 17 እንድሕር አንቢብኩም ከምኡ እዩ ዝብለና 18 አብርሃም ምስተፈተነ بإمنة يسحق سوّኦ ይብለና بإمنة نمن سوّኦ يسحق سوّኦ እቲ ተስፋ እተቀበለ ነቲ ቢስሐቅ ዘርኢ ኸውጻልካ እዩ ተባሂሉሉ ዝነበረ ይብለና ምክንያቱም ንምንታይ አሚንዎ ነቲ ይስሐቅ ዘርኢ ባኣኻ ኸውጻልካ ኢሉ ዝኣመኖ ብኡ እዩ እሱ ስለዝኣመነ እዩ ከምኡ ኢልዎ ስለዚህ እንታይ ይብላሎ
ابراهام مستفتنه بامنت نيسحاق سوو اتي تسفا التقبله نتي بيسحاق زرع خوصالكا زرعي خصوعالكا ايو تباهيلو زنبره حدا ودو وفيو املاح كموتات دما كتنسو كمزكال اجي احزو لك املاح دما كموتات دما كتنسو كمزكالو حاسيبو كابون بمثالي مسيلو رخبو رأيكم حاسب سنتاي حاسب زلو ابراهام زلو حساب انتايو تسفا هيبون له بزولا دايزو تسفا هيبون له ስለዚህ እግዚአብሔር ዘሃበን ተስፋ አንታይ ዝብል ተስፋ እዩ በቃ እቲ ኤልሻዳይ ዝኾነ እቲ ሁሉ ከአሊ አምላኽ እዩ ስለዚህ ሞት ይኹን ህይወት ይኹን ሁሉ ዝኽእል አምላኽ እዩ ሂቡን ዘሎ ዝተስፋ ስለዚህ ወደይ እንተሓረድክዎ እኳ እንተሰዋዕክዎ እኳ ተመሊሱ እንታ ክገብሮ ክእል እዩ ህያው ክገብሮ ይኽእል እዩ ዝገርም እምነት ኮይ ብጣዕሚ ዘገርም እምነት ኮይ ና እግዚአብሔር እዚ እምነት እዚ ዘገርም እምነት እዩ ዝሕጉሶ ዘሎ ንእግዚአብሔር ስለዚህ እዚ እምነት እዚ እዩ ኣብ አብርሃም እንሪኦ እግዚአብሔር አምላኽ ይባረክ ቁጥር 22 እንድሕር ዳሪና ከዓ ምዕራፍ 18 ስለዚህ ድማ ንጽድቅ ተቆጽረሉ እዚ ከዓ ስለና እምበር ስሊኡ ጥራይ ከም ዘይ ተቆጽረሉ አይ ተጻሕፈን ብለን ሮሜ 4 እዘንብብ ዘለኹ ሮሜ 4 فقد 22 እንታይ ይብል ስለዚህ ድማ ንጽድቅ ተቆጽረሉ 23 24 አንብቡ ላይ ሓደራ ኩላትኩም ኣብ ቃል ኣብ ህይወትና ኣብ ውሽጥና ከኣቱ ዝቃል ዝከኣቱ ደየለኹ እዚ ከዓ ይብል ኣሎ ስለምንታ ይብል ኣሎ እቲ አብርሃም ዝኣመኖ እምነት ሲ እቲ ንጽድቅ ዝተቆጽረሉ እቲ ወዱ ስጋዕ ዝስው ኩሉ ዝኾነሉ መንገዲ ከዓ ንእግዚአብሔር ዝሐጎሰሉ እምነት ከኣሲ እዚ ከዓ ስለምን ብዛዕባ መን ይብል ኣሎ ስለናውን እንበር ስሊኡ ጥራይ ከም ዘይ ተቆጽረሉ ኣይተጻሕፈ ንዓና እውን ተቆጺሩልና ብኡ ጽድቂ ንሱ ክጸድቅ ከሎሲ ንዓና ከዓ بكريستوس يسوع صدق تقصيرو لنا ስለዚህ እዚ ጽድቅ ዝቆጸረልና ከሎ በክርስቶስ ኢየሱስ ዘር ወረስተ ገብረና ከሎ በትባ አብርሃም ሐሊፉ እዩ ስለዚህ ናቱ ተማቀልት መኳንና በእምነት ክንእውጅ በእምነት ንአእምሮና ክንነግሮ ምክንያቱም እዚ ሐሳብ እዚ አእምሮና ነቲ መንፈስ ቅዱስ ዝብለና ተጻራራይ ስለዚህ መንፈስና ዝብለና ቃል አምላክ ዝብለና አእምሮና በመሕዳስ ሐሳብ ምስተለወጠ እዩ ኣብ ህይወትና ህያው ዝኸውን ንምንታይ ኢና ንነግሮ ንኻል ሰብ ጥራሕ ኮይኮና ንውጆ ንገዛእ ርእስናው ንውጆሉ ኢና ንገዛእ ርእስናው ንነግሮ ኢና አእምሮና ምስተለወጠ እወ ኸምኡ እዩ ኢሉ በእምነት ምትወሰዶ ኣብ ህይወትና እንታይ ይኸውን እንድሕሪኩም ይሰርሕ እግዚአብሔር አምላክ ይባረክ ስለዚህ ንሱ ብሰር ኃጢአትና በጃ ተዋህበ ስለ ጽድቅናውን ተንሰአ ኢሉ ምስመን የተሐሕዞ ምስ ክርስቶስ ኢየሱስ የተሐሕዞ ስለዚህ እቲ በረከት አብርሃም በመን ረኺብናዮ በኢየሱስ ክርስቶስ ረኺብናዮ ኢየሱስ ክርስቶስ ያው ኮይኑ ተሲኡ ምንት ጽድቅና ስለዘድሐነና አቀዲሙ ግን እግዚአብሔር ንአብርሃም ተስፋ አትይሉ ህዝብታት ኩሎም በአኻ ክባረኩ እዮም ስለዝበሎ እግዚአብሔር አምላክ ዝተመስገነ ይኹን ስለዚህ እምባአርከ እቶም ካብ እምነት ዘበሉ ምስ አብርሃም ምስ ተአማኒ እንታይ ክኾኑ እዮም ኢልና ክባረኩ እዮም እቶም ካብ እምነት ዘበሉሲ ምስ ተአማኒ ምስ አብርሃም እንታይ ክኾኑ እዮም ክባረኩ እዮም እግዚአብሔር አምላክ ይባረክ ገላትያ ምዕራፍ 3 فقد 13 انتا يبل كم زبل قال الله نحنا يبل غلاطيا معراف 3 فقد 13 نحنا نتتسفى منفس بامنت كنقبلو اتي بركه ابراهام بيسوع كريستوس ناحزاب انت خنورسي اب عنصيت زسقل زبله رغم ايو تصحيف لمو كريستوس انتانا مرغم كوينو كام مرغم حقي تشايطنا احواتي كما زراربا سب الزارب الله نتي زصنع كيدان سب اكوا زفرسو ويس زوسخلو يلن اجي ابز انت عايز زلو نتي زصنع يبلالو نتي زصنع كيدان سب اكوا كفرسو وي وسخلو زي قال اجي እግዚአብሔር مس ابراهام زعاتو اتي كيدانسي بمنم تامر انت كون زي كل كفرس زي كل سب دما وسخلو زي كل يمو اتنا ابراهامن نزرؤن التنغره تسفا دما نحده كمزي زبحال نزرئخا نسوخا كريستوس ايو انبر نبوزحات كم زبل نزرئتي
ኣይብልን እዩ ስለዚህ ምን ይልዎ ንክርስቶስ ክብል ከሎ ንዘርእኻ ኢሉ ነቲ ንክርስቶስ ኢየሱስ ብክርስቶስ ኢየሱስ ዝመጽእ ከመልክት ከሎ ኢና ንርኢ ስለዚህ እንታይ ይብል ኣሎ እቲ ንኣብርሃምን ንዘርኡን እተነግረ ተስፋ ድማ ንሓደ ከም ዝበሃል ንዘርእኻ ኢልዎ ስለዚህ ክርስቶስ ንክርስቶስ እምበር ንኻልእ ንብዙሓት ከም ዘይኮነ እዩ ዝነግረና እግዚአብሔር ኣምላኽ ዝተመስገነ ይኹን እምበኣር ብዘይ ምእማን ንኣምላኽ ክነስምሮ ይንኽእልን ኢና ዕብራውያን 11:6 እንታይ እዩ ዝብለና ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ከዓ ዓስቢ ከም ዝህቦምን ከኣምን ይግብኦ እዩ ሕጂ እንታይ እዩ ዝብለና ዘሎ ከኣምን ይግብኦ እዩ ኣብ ሂወትካ ምቕናዕ ዝመጽእ ብርትዐ ዝመጽእ ኣብ ናብራኻ ተኣምራት ዝመጽእ ንምንታይ እዩ እንድሕሪካኒ እቲ ናይ አብርሃም ብክርስቶስ ኢየሱስ ዝወረስካዮ ውርሻ ብክርስቶስ ኢየሱስ ዝረኸብካዮ በረኸት እወ ኣብ ቤተይ ከዓይ ኣብ ደቀይ ከዓይ ኣብ ዘርአይ ከዓይ ይግባእ እዩ ኢልና ከም ቃል ኣምላኽ ጌርና ክንወስዶ ከለና ምስ ሂወትና ክንሕብሮ ከለና ኣብ ሂወትና ክነእትዎ ከለና ንነፍስና ክንነግራ ከለና ንኣእምሮና ክንነግሮ ከለና ብድሕሪኡ ኣብ ሂወትና እንታይ ይኸውን እንድሕሪልኩም በረኸት አብርሃም ይስዕበና ዝባረኹኻ ክባረኹ እዮም ዝረግሙኻ ክርገሙ እዮም ንስኻ ንበረኸት ክትከውን ኢኻ ዘርእኻ ክባረኽ እዩ ዘርእኻ ኩሉ ክባረኽ እዩ ይዝብለና ስለዚ ናይ ዘርእኻ ኩሉ በረኽ ደቅኻ ደቅካ ክኸውን ከሎሲ እቲ ዘርእሲ በኣኻ ገይሩ ከኣሲ ናብ ደቅኻ ናብ ዓሌትካንሲ እግዚአብሔር ኣምላኽ ባረኽ በረኸት ይሓልፍ ንሕና ብዘርኢ እዩ መጺና በቲ ዘርኢ አብርሃምሲ ንሕና ካብቲ ዘርኢ ዝኾነ ጎይታ ኢየሱስ ክርስቶስ ቃል መጺና ኣብ ሂወትና መጺኡ እግዚአብሔር ኣምላኽ ባረኽ ስለዚ እዚ ኢና እንርኢ እምበኣር እምነት ዝትክእ ነገር ምንም ነገር የለን ብእምነት ንኣምላኽ ባህ ክነብሎ እንድሕር ኮይና ብእምነት ኢና ባህ ነብሎ ብዘይ እምነት ከዓ ንኣምላኽ ክነስምሮ ኣይንኽእልን ኢና ኩላትኩም ከም ትፈልጥዎ ከዓ እምነት ትመጽእ ከዓ ካብ ምስማዕ ከዓ ካብ ቃል እግዚአብሔር እዩ ስለዚ ነቲ ቃል ኣምላኽ ሰሚዕና ምስ ሂወትና እንድሕር ዳ ኣሕቢርናዮ ጎይታ ኣብ ሂወተይ ከዓይ ኢልና እንድሕር ዳ ኣሜንና ተቀቢልናዮ ኣብ ሂወትና ይሰርሕ እዩ እግዚአብሔር ኣምላኽ ባረኽ ኣብ ምሳሌ ምዕራፍ 4:20 22 ኣቢሉ ከምብቦኤ ካብ ወደየ ይብል ወደየ ናብ ቃላተይ ኣቕልን ኣእዛንካ ናብ ዘረባይ ኣድንን ይብል ፍቕዲ 22 ንዝረኸበን ሂወቱ እተን ቃላት ንዝረኸበን ይብላል ሂወቱ ንብዘሎ ስጉኡ ከዓ ፈውሱ እግዚአብሔር ኣምላኽ ባረኽ ኣብቲ ቃል ፈውሱ ኣሎ ኣብቲ ቃል ሂወት ኣሎ እግዚአብሔር ኣምላኽ ባረኽ ንዝረኸበን ሂወቱ ንብዘሎ ስጉኡ ከዓ ፈውሱ እየን እሞ ካብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ዕቆረን ይብል ሕጂ ኣይተርሕቀን ይብል ኣይተርሕቀን ክርሕቃ የብለንን እንደገና ድማ ኣብ ልብኻ ከዓ እንታይ ግበረን ይብላል ዕቆረን ሕጂ ዘይተዓቆረ ነገር ኣይሰርሕን ሕጂ ጎበዝ መንገዱ ብምንታይ ይሃንፃ ኣይኮነን ዲ ነቲ ቃል ኣምላኽ ኣብ ልቡ ብምዕቋሩ ብምሓዙ እዩ ስለዚ ነቲ ቃል ኣምላኽ ኣብ ልብና እንድሕር ዘይተዓቂሩ እንድሕር ደኣ ዘይተታሒዙ እሞ ከዓ እንድሕር ደኣ ኣብ እዝንኻ እንታይ ይገብሩ ነይሮም ኣይሁድ ኩሉ ግዜ ምእንቲ ክዝክርዎ ኣብ ርእሶም ኣብ ዓይኖም ኣብ ግንባሮም ነቲ ቃል እንታይ ይገብርዎ ከም ክታብ ይኣስርዎ ምልክት እዩ ንምንታይ ክተርሕቆ የብልካን ነቲ ቃል ኣሰላስሎ ኣብቲ ህያው ቃልካ ሕጂ እቲ ብሉይ ኪዳን ኣይኮንኩን ዝጠቅስ ዘለኹ ነቲ ህያው ቃል ግን ኣብ ውሽጥኻ ኣብ ልብኻ ኣሎ ነቲ ዝሰማዕካዮ ቃል እምነት ትመጽእ ካብ ምስማዕ እሞ ንዑ ኣሰላስሎ እዩ ዝብለና እግዚአብሔር ኣምላኽ ይመስገን ንምንታይ ኣብቲ ቃሉ ተኣምራት ስለ ዘሎ ኣብቲ ቃሉ ናይ እግዚአብሔር ሚራክል ዝግለጽ ተኣምራት ዝግለጽ ኣብ ቃል እዩ ፈውሲ ኣብኡ ኣሎ ሂወት ኣብኡ ኣሎ ስለዚ እንታይ ይብላ ኣሎ ንዝረኽበንሲ ሂወቱ ኢሉ ሂወት ጥራሕ ኣይኮነን ከዓ ንብዘሎ ስጉኡ ከዓ ፈውሱ እዩ ሕጂ ኣብቲ ቃል ተኣምራት ስለ ዘሎ ሕዝቅኤል 12:25 ከዓ እንታይ ይብል ኣነ እግዚአብሔር እየ እሞ ኣነ እየ ዝዛረብ እግዚአብሔር ንፍለጦ ከዓ ሕጂ እንታይ ኢና ንርኢ እግዚአብሔር ንዝፈለጥዎ እዩ አንተ ወይ ብዛዕባ ካሌብ ትዛረብ ነይራ ሓፍተይ እግዚአብሔር ንዝፈለጦ ሰብ እንታይ ይፍልልዮም በዓል ካሌብ እንቶም 12 ሰለይትን እንታይ ይፍልልዮም ድሕልኩም ዕቤት እግዚአብሔር ኣይፈለጡ እቲኦም ዝርእዎ ዘለው ነቶም ዓበይቲ ሰብ ዒናቅ እዮም ዝርእዩ ዘለው
እቲኦም ከዓ ዝጥምቱ ዘለው ሓያል ዝኾነ እግዚአብሔር እዮም ዝርእዩ ዘለው ምክንያቱም ኣሚኖም ሞዮም ባሕሪ ኤርትራ ከስግረና ከሎ ንጸላእትና ከስጥሞም ከሎ ኣብቲ ከውሒ ማይ ከውፃልና ከሎ ንፈልጦ ኢና ኣምላኽና ስለዚ እግዚአብሔር ኣምላኽና ንፈልጦ ኣምላኽ ስለ ዝኾነ ሕጂ ድማ ነዛ ምድሪ እዚኣ ከውርሰና እዩ ኢሎም በቲ እምነቶም ርግፀኛ ነይሮም እቲኦም ከዓ ዝርእዩ ዘለው እንታይ እዚኦም ዓበይቲኦም ንሕና ንኣሽቱ ኢና ከመይ ኢሎም ናይ ኣእምሮ ነገር እዩ መፅኡ ሓደ ግዜ ናይ ኣእምሮ ነገር እንድሕር ኣምጪካ ተሓማምሳ ሕብረት ተሓማምስ ብዙሕ ነገር ኣብ መንፈሳዊ ነገርን ሓሳብ ናይ ክሳይ ነንበይኒ ገለገለ ሰባት ንጭኑቃ ዝተጨነቁ መሲሎም ከምዚ ናይ ክሳይ ብዛዕባ ገንዘብ ብጣዕሚ ካልእ ነገር ኣረኣያ እዩ እግዚአብሔር ግን ኣረኣያና ኣተሓሳስባና ብዛዕባ ገንዘብና ብዛዕባ ናብራና ብዛዕባ ደቅና ብዛዕባ ስራሕና ብኩሉ ብመንግስታዊ ሓሳብ በቲ መንፈሳዊ ሓሳብ ክንሓስብ በቲ ናይ እግዚአብሔር ኣረኣያ ክንርኢ እዩ እግዚአብሔር ዝደልዮ እዚ እንድሕር ኮይኑ እዩ ናብቲ በረኽቲ ናብቲ ዓወት ከውፅኣና ዝኽእል ስለዚ ሕዝቅኤል 12:25 እንታይ እዩ ዝብል ኣነ እግዚአብሔር እየ እሞ ኣነ እየ ዝዛረብ ረኢኹም እግዚአብሔር እንታይ እዩ ዘሎ ሕዝቅኤል 12:25 ኣነ እግዚአብሔር እየ እሞ ኣነ እየ ዝዛረብ ሕጂ ኣነ እየ ዝዛረብ ኢሉ ናይ እግዚአብሔር ኩሉ ከኣልነት ናይ ሕጂ አብርሃም እንታይ ተላሊዎ እግዚአብሔር ብምንታይ ተላሊዎ ኣነ ኩሉ ዝኽእል ኣምላኽ እየ ዝጨንቀኒ ነገር ደሎ እዩ ትብልሲ ኤልሻዳይ ኣምላኽ እየ ኣነ ኢልዎ ስለዚ ኩሉ ዝኽእል ኣምላኽ ምዃኑ ምስ ፈለጦ ምስ ተላለዮ ምስ ፈለጦ በዓዓ ወሲድዋ እምበኣር እግዚአብሔር ኩሉ ዝኽእል ድሕር ኮይኑ ዋላ ወደይ እንተተሰወአ ህይወት ክህቦ ክእል እዩ ስለዚ እግዚአብሔር ኣብ ህይወተይ ኩሉ ግዜ ኩሉ ከኣል እዩ ኢሉ ስለዚ ተቀበሎ ሕዝቅኤል ድማ እንታይ ይብል ኣሎ ኣነ እግዚአብሔር እየ እሞ ኣነ እየ ዝዛረብ እቲ ዝዛረቦ ቃል ክፍጸም ኣይክድንጉን ድማ እዩ رأيهم اتزبلو قال انت خبري كفصم اي كدنغول انت وي حفتي تقيساتا نيرا مزمور 33 فقدش شديشته انت يتبل سمايات بقال እግዚአብሔር بزولو سراويتهم بتنفاس عفو تغبرو مسبله فقدت شعته انت يبل قصيلو شمونتن نسو بله كونه دما نسو عززه قومه እግዚአብሔር አምላክ نسو بله እግዚአብሔር አምላክ ባል ስለዚህ ንሱ በለ ኮነ እንጂ ኢየሱስ እግዚአብሔር እንድሕሪሉ ይኸውን እዩ አዚዙ ከዓ ይቀውም እዩ ንሰማያት ክፈጥሮን ከሎ ከዓ ሰማይ ይኹን ምድሪ ይኹን ኢሉ አዚዙ ካብዘለ ህሉ ዘምጽእ ነቲ ሙት ከዓ ህያው ዝገብር አምላክ ከም ዝኾነስ አሚኑ አብርሃም እግዚአብሔር አምላክ ባል አሜን أحواتي إذا أمنت زي أبي وتنا يقصو لومي እግዚአብሔር أبي وتنا لو أخمس عند حركوينو أمنتنا أيو زم أساقسو أمنتنا عند حرتن أساقسو نبرختي إذا دايبا እግዚአብሔር أملاح بارك أملاح دما بعبيتو بخلو خالنتو عند حردا أميننا يو እግዚአብሔር نابت برختي يمتا شعو يو أبت برخت آتينا كم እግዚአብሔር زدلينا مخنياتو نا እግዚአብሔር نجر زخفت نا እግዚአብሔር مفاتح نا እግዚአብሔር كل معاطو مغفتيو نا امنت مفاتح ስለዚህ ብናይ እምነት መንገዲና ናብ እግዚአብሔር ክንኣቱ ሎምን ዓና ዘድልየና ዘሎ እንታይ እግዚአብሔር አምላክ እምነት በረከት አብርሃም በረከተይ ናይ በረከት አብርሃም ሲ እንታይ ክንብል ኣለና በረከተይ ዘራ አብርሃም ብዝኾነ ክርስቶስ ወደ አምላክ ከዓ በረከተይ ክልቃቅ እግዚአብሔር አምላክ ባር ስለዚህ እሱ አሚንና ኣብ ህይወትና ከነሕብሮ ይግባአና አብርሃም ካብ አምላክ ዝተላዕለ እንታይ ነይርዎ ሞገስ ነይርዎ ኣብ ዝኸዶ ሰባት ኩሉ ብሞገስ ይቅበልዎን ኣነ ንስኻትኩም እንሲ ብዘይ ሞገስ እግዚአብሔር ሲ እንተ ዋልሓት ክንከውና ይንኽእል ምስ በዓልኻ እንድሕር ኣተሓሒዝካዮ ካብ ሕጊ ኢኻ ትኸውን ስለዚ ፀበቕኩ ስለዚ ቆንጆኹ ስለዚ ነዋሕኩ ስለዚ ረጎድኩ ተኢልካ ኣኺሉካ ሞገስ ግን ካብ እግዚአብሔር موجس እግዚአብሔር ክመጽእ ከሎ ግን ብምንታይ እንድሕር በረከት አብርሃም እንድሕር ዳ አመጽኡ ኣብ ህይወትካ ክኸውን ከሎሲ ዋላ ዝኾነ ይኹን ነገራትሲ ዓቢ ዘደንቕ ነገር ኣብ ህይወትካ ይዝኸው እግዚአብሔር ሞገስ እንድሕር ሂቡ እግዚአብሔር ኩነታት እንድሕር ሂቡ ኣነሲ ኣብ ኢትዮጵያ ኣብ ዝኸድ ኩሉ ብዝእዋንሲ ኣብ ዝኽበጽሑ እዮም ዘይተባህሉ ሰባት ኣመንቲ ገሊኦም ኣብ ሚኒስተራት ገሊኦም ዓበይቲ ሰበስልጣናት ኣብ ዓበይቲ ቦታታት ረኺበዮ
እዞም ሰባት እዚኦም ኣዝዮም ብእምነት ንእግዚአብሔር ዝተጓዕዙ ናይ ኣምላኽ ሰባት ነገር ግን ሞገስ ረኺቦም ኣብ ዝተፈላለየ ቦታ ወረስቲ ኮይኑ እግዚአብሔር ኣምላኽ ባረክ ሎሚ ደቅኻ ደቅኻ ቤትካ ሃገርካ ክንወርስ እንኽእል በቃል ኣምላኽ መሰረት በቃል ኣምላኽ መሰረት ከዓ እቲ ኪዳን አብርሃም ኣብ ቤት ኣብ ህይወትና ከዓይ እዩ ኣብ ቤትና ከዓይ እዩ ኣብ ደቅና ከዓይ እዩ ኣብ ሃገርና ከዓይ እዩ ኢልና ብእምነት ክንወስዶ ከለና ንምንታይ ረገምትና ክርገሙ እዮም መረቕትና ክንባረኹ እዮም ዝባረኹና ክባረኹ እዮም ዝረግሙና ክርገሙ እዮም ንምንታይ ካባና ስለ ዝኾነ ይኮነን እግዚአብሔር ብዝኣተዎ ደቅ ኪዳን ስለ ዝኾንና ኣብ ወረስቲ ናይ አብርሃም በረኸት ስለ ዝኾንና ብክርስቶስ ኢየሱስ ድማ እዚ ስለ ዝኾነ ኢና እንወርስ እግዚአብሔር ኣምላኽና ዝተመስገነ ይኹን ስለዚ እዚ ኢና እንርኢ ኣሕዋተይ ሎሚ ንዓኻትኩም ክገልጾ ደልየ ዘለኹ አብርሃምሲ እንታይ ኮይኑ እንድሕሪልና ጸዲቁ ጽድቂ እዩ ኮይኑ ሕጂ ሰባት ኣብ ህይወቶም ኩሉ ግዜ ብክልተ ነገር ክኸዱ ይኽእሉ እዮም ነቲ ተስፋ ብምእማን ምኻድን ብሕጊ ምኻድን ነንበይ ሰብ ገላትያ ንሱ እዩ ነይሩ ጸገሙ ብመንፈስ ጀሚሮም ብስጋ ወዲኦም ስለዚ ኣብ ዓይንኹም ከም ስቁል ዶ ይነበረን ኢልዎም ስለዚ ንስኻትኩም እዚ ጥራሕ ክፈልጥ ደለለኹ ከመይ ኢኹም ብመንፈስ ድኹም ወይ ከዓ ብግብሪ ሕጊ ኢኹም መንፈስ ዝተቐበልኩም ኢልዎም ስለዚ መንፈስ ቅዱስ ክትቀበል ከለኻ ናይ እግዚአብሔር ነገር ክትቀበል ከለኻ ኣብ ኣተሓሳስባኻ ግን ተመሊሶም እንታይ ይኾኑ ነይሮም እምበኣር አብርሃምሲ ኢልዎም ሽዑ ንድሕሪት መሊስዎም አብርሃም መዓስ እዩ ዝጸደቀ ኢልዎም አብርሃም ዝጸደቀ እኮ ምስተገዝረ ይኮነን ምክንያቱም ሓደ ሰብ ክጸድቕ እንድሕር ኮይኑ ክግዘር ኣለዎ ኢሎም ኣበርቲዖም ስለ ዝተዛረብ ኖ አብርሃም እኮ መጀመርያ እዩ ዝጸደቀ ንኣምላኽ ብእምነት ዝሕጎሶ መጀመርያ እዩ ድሓሪዩ ኣምላኽ እንታይ ሰሪዑሉ ግዝረት ሰሪዑሉ ግዝረትሲ እቲ ምግዛርሲ እቲ ናይ መንፈስ ዝኾነ ምግዛርሲ ናይቲ እምነትና መርኣይ መግለፂ ዳ እምበር እንድሕነሉ ኣይኮነን ወይ ከዓ እሱ ይኮነንቲ ነገር ንሕና በቲ ተስፋ እምነት ኢና ንኣምን በቲ ተስፋ ስለ ዝኣመና ኢና ንጸድቕ እምበር በቲ ተግባር ኣይኮንናን ንጸድቕ ንምንታይ እንድሕር ኢልኩምኒ ኣቦና አብርሃም ኣመነ ጽድቂ ኮይኑ ከዓ ተቆጽረሉ እዩ ድሓር ከዓ እንታይ ኢሉና ከዓ ናበይ ወሲዱና ናብ እምባቆም ወሲዱ ከዓ አብርሃም ከዓ ጳውሎስ ከዓ እንታይ ኢሉና ጻድቕ ከዓ ብእምነት እዩ ዝነብር ኢሉ ስለዚ ናብራና ብእምነት እዩ ከመይንቲ እምነት በቲ አብርሃም በረኸት አብርሃም ኣብ ህይወትና ምእንቲ ክኸውን በዚ በረኸት እዚ ኢና እንነብር እግዚአብሔር ኣምላኽና ዝተመስገነ ይኹን ስለዚ በረኸት አብርሃም ኣብ ቤትካ በረኸት አብርሃም ኣብ ቤትኪ በረኸት አብርሃም ኣብ ኩላትና ክኸውን ሎሚ ናይ ሎሚ መልእኽተይ እዚ እዩ እግዚአብሔር ኣምላኽ ይባረክ ስለዚ ኣብ መጨረሻ ክብሎ ዝደሊ ነቲ ቃል እቲ እዩ ክብሎ እንድሕር ዳ ኮይነ እምበኣርሲ እቶም ካብ ኣምራኽ እቶም ካብ እምነት ዘበሉ ምስ አብርሃም ምስ ተኣማኒ እንታይ ክኾኑ እዮም ክባር ኣሜን ኣሜን ጎይታ ይባርካ ኣኽሊሉ እግዚአብሔር ይባርካ እንታይ እዚ ኢሉና ክባረኹ እዮም ምስ ተኣማኒ እዩ ዝብለና እቲ ኣማኒ ዝኾነ እንታይ እዩ ዘምፅኦ ዘሎ ነብርሃም ይምፅኢልና ምእንቲ ክርዳእና ንምንታይ ክርዳእና አብርሃም ምስ እግዚአብሔር ዝኣተወ ኪዳን አብርሃም ምስ እግዚአብሔር ዝኣተወ ሞጎስ ድሓር ክፈልጥ ኣይክእልን እየ ምስ በለኳ እንዳበርትዐ ከም ዝኸደ ንኣምላኽ ከዓ ከም ዘይተዋላወለ ድሓር ከዓ ንዓና ከዓ ካብኡ ካብቲ ዘርኢ ከም ሰማያዊ ከዋክብቲ ገይሩ ከዓ ከም ዘርአዮ ድሓር ከዓ እንታይ ኢሉና ከዓ ካብ ኩሉ ዓሌታት ምድሪ ከዓ ከም ዝባረኽ ስለዚ እዚ ህዝቢ እዚ ካብ አብርሃም ከውፅእ ደሊ ቤተ ክርስቲያን ከውፅእ ደሊ ካብኡ ከውፅእ ደሊ ስለዚ ኣነ ንስኻ ኣብዛ ምድሪ እዚኣ ክንመፅእ ንኽእል ፀላእ ንረትዖ ብምርዳእ ኢና ንረትዖ እግዚአብሔር ኣምላኽ ይባረክ ብምርዳእ ኢኻ ትረትዖ ብምርዳእ ኢኻ ትነብር ብእምነት ኢኻ ትነብር ኣብ ደቅኻ ሎሚ ይዕውጅ ኣለኹ ኣብ ቤትካ ሎሚ ይዕውጅ ኣለኹ ኣብ ስራሕካ ሎሚ ይዕውጅ ኣለኹ ታሪክ ናይ ነፍስ ወከፍና ክልወጥ ብጎይታ ኢየሱስ ክርስቶስ ስም ይዕውጅ ኣለኹ አሜን ኣሕዋተይ ክጽልየ እግዚአብሔር ኣምላኽ ይባረክ ሎሚ ኣብ ቤትኩም ምክንያቱም ብዙሕ ግዜ ዝተመላለስናዮ ነገር ክህሉ ክእል ብዙሕ ግዜ ዘጎበጠና ነገር ዘድነነና ነገር ክህሉ ክእል ብዙሕ ግዜ ብዛዕባ እዚ ነገር እዚ እኳ ብእምነት ኣቕኒዕና ንኣህዛብ ክንዛረበሉ ዘይንኽእል ኣምላኽኩም ኣበሎ ዝበሉና ነገር ክህሉ ክእል
لو مدني اوجالله لوطي اب لب نفس وكف لوطي اب هيوت نفس وكف لوطي اب بيت نفس وكف كخون بقول يسوع كريستوس سمي اوجالله آمين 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 قويتا بارك آمين آمين يتعوج يوجالله يوجالله بقول يسوع كريستوس بركة أبراهام يؤتو يوجالله بركة أبراهام يؤتو يوجالله بيتنا بيت بركة أبراهام كن مالالس እግዚአብሔር ፈቃዱ ነው ካብ أبراهام بركة أبراهام أبيتنا خون بيت أمان زخونة أبراهام نعنا ون سلز تلقى دقنا زرعنا بيتنا نابرانا حدارنا مئتاونا موتانا بقويتا يسوع كريستوس بروك آمين يسوع كريستوس تبارككم الله ناي بيتكم نجر زي حلفه نجر لو مخت حلفوا እግዚአብሔር አምላክ ባረክ አመታት ዘቁጠረ زي قنع نجر كتقنعوا زغبط نجر كقنع زغبط نجر كقنع بقويتا يسوع كريستوس آمين كريستوس مسلله بقويتا يسوع كريستوس مسلله بيسوع كريستوس مسلله مقنع يكون آمين هاللويا